በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ጊዜኹምን ስራሕኩምን አወሃሂድኩም ብአንቃድዎን ብጥባትን ትከታተልዎ ዘለኹም እቲ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንራኸብ ንዝረዳእና ንዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና ፀበቐልና። ዝኸበርኩም ህዝበ እግዚአብሔር ንዓይ ንህዝቡ ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዘስተውዕለ ኣእምሮ ዝዓቆር ጥቕጥቕ ልቢ ዘተግብር ሰናይ ህሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ሎሚ ከም ፍቓድ እግዚአብሔር ንሪኦ ኣብቲ ሒዝናዮ ዘለና ኣርእስቲ ስለ ጽድቂ ፍርድኻ ኣብ መዓልቲ 7 ሰዓት ኣመስግነካ ኢሉ ልበ ኣምላኽ ዳዊት ኣብ መዝሙር ዳዊት ምዕራፍ 119 ኣብ ቁፅሪ 164 ዝገለጾ ኣብዚ ርእስቲ እዚ ኣብ ናይ ሓለዋ ጸሎት ከዓ ኣብ ዝሓለፈ ግዜና ሻዱሻይ ክፋል ርኢና ሎሚ ከም ፍቓድ እግዚአብሔር ሻውዓይ ክፋል ክንርኢ ኢና እሞ ደጊመ ኣብ ጸሎትኩም ክትዝክሩኒ ብስም እግዚአብሔር ምሕፀን። ናይ ንስሓ ጸሎት ወጎይታናን መድሓኒናን ኢየሱስ ክርስቶስ ኣምላኽና ኣብ ድቃስና ልዋም ኣብ ስጋና ዕረፍቲ ኣብ ነብስና ንጽህና ሃበና ካብ ጽልመት ሓጢአት ዓቅበና ስቅያት ምርባፅ ኣርጋኣልና ዋዕ ስጋና ዝሕለልና ዘይተኣዛዝነት ስጋና ቋርፀልና ንቁሕ ዝኾነ ኣእምሮን ትሕትና ዝተሰነየን ሓሳብ ሃበና ጸጋ ዝመልኦ ታሪኽ ድናሰ ዘይብሉ መንጸፍ ንጹህ መደቀስን ሃበና ኣብ ትእዛዛትካ ጸኒዕና ኣብ ነብስና እውን ኩሉ ሳዕ ዝኽሪ ፍርድኻ ዓቂብና ለይትን ወጋሕታን ንኸነመስግነካ ተንሳኣና ነቲ ክብረትን ግርማን ዝመልኦ ቅዱስ ስምካ ምስ ርኅራሕ ኣቦኻን ህይወት ወሃቢ መንፈስ ቅዱስን ሙሉእ ለይቲ ውዳሴን ግርማን ከነብፅሕ ኣኽለና ሎምን ንዘለዓለመ ዓለምን ኣሜን። ስለ ቃላቱ እግዚአብሔር ዝተመስገነ ይኹን። ንሎሚ ከም ፍቓድ እግዚአብሔር ኣብ ናይ ሓለዋ ጸሎት መዝሙር 132 መዝሙር 133 ኢና ክንርኢ። ልበ ኣምላኽ ኣብዚ መዝሙር 132 ወእግዚአብሔር ንዳዊት ኩሉ መከርኡ ዘከረሉ ኢሉ ጀሚርዎ ዘሎ ነቲ ጸሎት መከራና ዘኪርና ናብቲ ዘይርስዕ ዘካርን ጾርና መጻርን ምፍታሕን ድልየትን ክእለትን ዘለዎ ኣምላኽ ንምምዕቋብ የዘኻኽረና። ልበ ኣምላኽ ዳዊት መከርኡ ዘኪሩ ክጭነቕ፣ መከርኡ ዘኪሩ ክሓስብ፣ መከርኡ ዘኪሩ ነቶም መከራ ዘውረድሉ ሕነ ክፈዲ ዘይኮነስ መከርኡ ዘኪሩ ነዚ መከራ ዝናብ ኣምላኽ ከማዕቕቦ ከሎ ኢና ንርኢ። መከራኻ ዘይምፍላጥ፣ ሽግርካ ዘይምፍላጥ፣ በረኸትካ ዘይምፍላጥ እውን ስለ ዝኾነ በረኸትና ኣብ ዘይንፈልጠሉ ግዜ ኣብ ዘይፈለጥናሉ ግዜ መከራናን ሽግርናን ከዓ ከይፈለጥናዮ ስለ ዝመጽእ ልበ ኣምላኽ ዳዊት መከርኡ ዘኪሩ ነቲ ክረድኦ ዝኽእል ኣምላኽ ክምዕቆብ ከሎ ኢና ንርኢ። እግዚአብሔር ዘስተውዕሎ እሙሮ ይሃበና። ራህዋና እንደዘይፈሊጥናዮ ዝመጽእ መከራ ክንፈልጥ ኣይንኽእል ኢና። ዝመጽእ መከራ እንደዘይፈሊጥና ከዓ ብዛዕባኡ ክንምለስን ክንንስሕን ብዛዕባ መከራና ኣብ ኣምላኽ ክንምዕቆብን ኣይንኽእልን ኢና። ኣብ ሉቃስ ምዕራፍ 19 ካብ 42 ክሳብ 44 ክብሪ ንዝኽሪ ስሙ ይኹን ጎይታናን መድሓኒናን ኢየሱስ ክርስቶስ ኣየ ንስኺ በዛ መዓልቲ እዚኣ ንሰላም ክዝኸውን ነገር እንተ ትፈልጢ ሕጂ ግና ካብ ዓይንኺ ተኸዊሉሎ
ጸላእትኺ ቀጽሪ ቀጺሮም ዝዘሩኹ መዓልቲ ክትመጽእ እሞ ክኸቡኺ በዘንበትን ከኣኸጽቡ ብልኪኦም ዘበን ምሕረትኪ ሰኣን ምፍላጥክስ ንዓኽን ኣባኽን ዝነብሩ ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይከሓልገድኩን እዮም ዘበን ምሕረትኪ ሰኣን ምፍላጥኪ መከራኺ እውን ከተለሊ ብዘይ ምኽኣልኪ ንስኺ ሎሚ ዘበን ምሕረትኪ እንተትፈልጢ ስለዚ ካብዚ ተዘከሮ እግዚኦ ለዳዊት ወለኩሉ የዋሃቱ እናበሉ ቅዱሳን ኣቦታትና ኣብ ናይ ሓለዋ ጸሎት ጥራይ ዘይኮነ ኣብ ናይ ስብሃተ ነግህን ጸሎተ ሰርክን እውን ሰሪዖም ኣለዉ ነዚ ጸሎት እዚ ተዘከሮ እግዚኦ ለዳዊት ወለኩሉ የዋሃቱ ወኣምላኽ ንዳዊት ኩሉ መከርኡ ዘክረሉ መከራ ይዘከሮ መከራይ ብምኽንያት ሓጢኣተይ ብሰንኪ ሓጢኣተይ ንስኻ ኣብ ምሕረት ዝልማድካ ብምሕረትካ መከራይ ዘኪርካ መፍትሒ ከተውፃለይ እናበለ ናብ ኣምላኽ መሕፀነ እዩ ኣብዚ ምዕራፍ እዚ ባህጊ መብፅዓ ዳዊት ንምርካብ ቦታ እግዚኣብሔር ብፅሕዲ ኣብ ዝተሰርሐ ቤተ መንግስቲ ይነብር እኳ እንተነበረ ባህጉ ግን ኣብ ቤት እግዚኣብሔር ክነብር እዩ ምክንያቱ ካብ 2 ክሳብ 5 ዘሎ ኣብ መዝሙር 132 ኢና ዘለና መበገስ ኢና ንሎሚ መዝሙር 132 መዝሙር 133 ማለት ምስትር እስትና ዝኸይድ ጥቕስታት ግን ሕልፍ እንዳበልና ክነእቱ ንኽእል ኢና ማለት ንሱ ንእግዚኣብሔር ከም ዝመሓለ ቦታ እግዚኣብሔር ምሕደሪ ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ኣይኣቱን ኣብ መንፀፍ ዓራይተይ ኣይድይብን ንዒንተይ ድቃስ ንኸበሮ ዓይነይ እውን ሰላምታ ይህብን ኢሉ ነቲ ናይ ያዕቆብ ስልጡን ከም ተመባፅዐ ይዘክረሉ መብፅዓ ጥራይ ዘይኮነ ዳዊት ዝነበሮ ናብ ቤት ኣምላኽ ዝነበሮ ሃረርታ ኣብ ቤት ኣምላኽ ክኸይድ ኣብ ቤት ኣምላኽ ክጽሊ ዘይኮነስ ጥራይ ዘይኮነስ ንቤት ኣምላኽ ክሃንጽ ንቤት ኣምላኽ ክሰርሕ ዝነበሮ ሃረርታውን ኣብ ቃል እግዚኣብሔር ኣብ ቀዳማይ ኣብ ካልኣይ ሳሙኤል ምዕራፍ 7 ቁጽሪ 1-2 ኮነ ድማ እቲ ንጉስ ኣብ ቤቱ ምስ ተቐመጠ እግዚአብሔር ከአኻብቶም ኣብ ዙርኡ ዘለዉ ኩሎም ጸላእቱ ምስ ዕረፎ እቲ ንጉስ ንነቢይ ናታን ረአማ በጃኻ ኣነ ቤት ጽሕጥ ክነብር ከለኹስ ታቦት ኣምላኽ ኣብ ማእኸል ድንኳን ዓለባታት ተቐሚጡ ኣሎ በሎ እዩ እቲ ንጉስ ኣብ ቤቱ ምስ ተቐመጠ እግዚአብሔር ካብቶም ኣብ ዙርኡ ዘለዉ ኩሎም ጸላእቱ ምስ ዕረፎ እዩ ዕረፍቲ ምስ ረኸበ ሎሚ ንቤት እግዚአብሔር በር ዝሰርሓሉ ግዜ እዩ أنا بصحدة أبتسرها زنبر بيت نبركو تابوت أملاخ أب علبة أبتين داخل نبر صبو أيكونان مو بيت أملاخ كسرح فقد الليلو نتني أملاخ زب مالت ننبي ناتان كم زحاتو توي سلازي إكزابير ولو كبغت تان داويد أي فقد اللمبر اتحاسب لبقن بيودو بسلمان غيرو لب حساب لب أسميرلو إيه سلازي أب بيت إكزابير ناي منبار زنبرو بهججن أب 10 مزمور داويد قصري 4-5 بمعالت أبابا أبدا سوخ حباني أوش دنقانو خاخ خولني أب كوحل علك بلني إمون إكزابير حنت نجر لمينا يويل وكأب إكزابير نممرمار مقدسو نممرمار سمولو عدمي أب بيت إكزابير كنبر دليل له كيدو صليو خملس كيدو أمليخو خملس زي كونس مولو عدمي يا بيت إكزابير كنبري انتاي نموخان بمعالت سببا أبدا سوخ حباني أوش دنقانو كخولني أبكحوخ العلك بلني نإكزابير حنت نقر لمينيو أهاتا سألكوو لإكزابير وكيها أهاسس نإكزابير حنت نقر لمينيو بحنت نقرسي بزح برخات بزح رديئت بزح سقاتات سلازي نابيت إكزابير زنبرو بهجي إذا عينت بهجي نيروي دقيمو لبا أملاخ داويد بزعبا بيت أملاخ أبيت أملاخ منبار تقمون كجلس كله أب 84 قطر 10 كاب شح حنت معالتي أباس أركاتا حيشامو أبدون كان رسيان كام منبارسي أبيت أملاخي حلاو دقا مخان حيشاني كبرين زخر سميقون أتزنا ورو بهجي
أبيت أملاك كم أجلجالي أبيت أملاك كم نبي أبيت أملاك كم لك كهنات زي كونس أبيت أملاك كم واردية كم حلا ومعزو أبيت أملاك حلا ودقة مخاني حشني كابشح معلتي أبكال هنت معلتي أبقى أصدقائي كبرين نزخر سميهون فقاد እግዚአብሔር ገና ሩሑቅ ምስናሓቶ በቀረባ ንእሽቶን ተሓተትናዮ ዓቢ ምድራውን ተሓተትናዮ ሰማያዊ ዝምልስ አምላኽ እዩ فقاد አምላኽ እዚ ይምልስ አምላኽ ብሩሑቅ ንሓቲ ኮለና በቀረባ ይህብ አምላኽ ንእሽቶ ነገር እንተለመናዮ ዓቢ ነገር ይህብ አምላኽ ምድራውን ተሓተትናዮ ሰማያዊ ይህብ ስለዚ አብ ወንጌል ሉቃስ ምዕራፍ 23 ቁጥር 42 43 እቲ ኣብ የማን ጎይታ ዝተሰቕለ ሽፍታ ኣብ መንግስትኻ ምስ ትመጽእ ግዜ ምስ በሎ ኣብ መንግስተይ ክመጽእ ከለኹ ዘይኮንኩስ ሎሚ ኣብ ገነት ምሳይ ክትህሉ ኢኻ ኢሉ ብርሑቕ እዩ መንግስቲ ኣምላኽ ክትመጽእ ከላ ሕጂ ትምጻእ መንግስትከ እንዳበልና ንጽልዮ ዘለና ትንሳኤ ዘ ጉባኤ መንግስቲ ኣምላኽ ክትመጽእ ከላ ኣብ መንግስትኻ ተዘከረኒ ኢሉ ንርሑቕ ምስሓተቶ ክብሪ ንዝኽሪ ስሙ ይኹን ጎይታናን መድሓኒትናን ኢየሱስ ክርስቶስ ግና ጎይታይ ኣብ መንግስትኻ ምስ መጽእ ተዘከረኒ ምስ በሎ ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ ስለዚ ክብሪ ንዝኽሪ ስሙ ይኹን እግዚአብሔር ኣምላኽና ዳዊት ብዛዕባ ምድራዊት መቅደስ እታ ሰሎሞን ዝሃነፃ ናብ ናታን ከይዱ ክሓስብ ከሎ እግዚአብሔር ግን ብዛዕባ ሰማያዊ ጸጋ ብዛዕባ ሰማያዊ ራእይ ብዛዕባ ሰማያዊ ድሕነት ይዝገልጸሉ ስለዚ ኣብ ቁጥሪ 6 እንታይ ዝብል እነሆ ብዛዕባ ኣብ ኤፍራታ ሰማዕና ኣብ ሞሮር ይዓር ከዓ ረኸብናያ እቲ ኣብ ቤተልሔም ዝተወልደ ሕፃን ስለዝተገልጸሉ ብዛዕባ ኢየሩሳሌም ከሃንፃ ዝሓስብ ምድራዊት ኢየሩሳሌም እንዳሓሰበ ከሎ ብዛዕባ እግዚአብሔር ከሃንፃ መዲብዎ ዘሎ ድሕነት ሰባት ንዑ ተገሊጹሉስ ነታ ኣብ መብልዕ ማል ዝደቀሰ ኣበሳይን ኣበሳኹምን ኣበሳ ኩሉ ህዝብን ክድምስስ ክፀውርን ኣብቲ ዝተባላሸወ ዝጨነወ መብልዕ ማል ከም ዝሓድር ብትንቢት ስለዝተገልጸሉ ናሁ ሰማዕናሁ በኤፍራታ ወረከብናሁ ውስተ ኦመ ገዳም ኣብቲ ናይ ኣብ ሞሮር ይዓር ረኸብናያ ዝበሎ እቲ ጎይታናን መድሓኒትናን ኢየሱስ ክርስቶስ ዝተወልደሉ ዘዕረፈሉ መብልዕ ማል እዩ ስለዚ ነዚ እውን ክገልጾ ከሎ ኣብ 72 ቁጥሪ 10 ነገስታት ተርሴስን ደሰያትን ገጸ በረኸት ከቕርብሉ ነገስታት ሳባን ድማ ውህበታት ከምጽኡሉ እዮም ክብሪ ንዝኽሪ ስሙ ይኹን ስለዚ ብዛዕባ ኣብ ኤፍራታ ሰማዕና ኣብ ሞሮር ኣይከኣረኸብናያ እዩ ልቢ ኣምላኽ ዳዊት ነቲ ዝጠዓሞ ጥዑም ነቲ ዝረኸቦ ጸጋ ምስ ህዝቢ ኣምላኽ ክሳተፎ ነቲ ህዝቢ ናብ ሓቀኛ ኣምልኾ ናብ ቤት እግዚአብሔር ይዕድሞ እዩ ማለት ኣብ ቁጥሪ 7 ናብ ማሕደሩ ንእቶ ኣብ መርገጽ እግሩ ንስገድ ናብ ማሕደሩ ንእቶ ኣብ መርገጽ እግሩ ንስገድ መርገጽ እግሩ ዓለም ብምልእታን እግዚአብሔር መርገጽ እግሩ ኣይትኸውንያ ከምቲ ቅዱሳን ኣቦታት ተርጊሞሞ ዘለው ግን መርገጽ እግሪ ክብል ከሎ እግረ መስቀል እዩ ኣብ እግረ መስቀል ልክዕ ከምቲ ኣዴና ቅድስት ድንግልን ካልኦት ቅዱሳን ኣዴታትን ጎይታ ዮሃንስን ኣብ እግሪ መስቀል ጠጠው ኢሉ ኩሉ መከሩ ዝርኢ ዝነበረ ናብ ማሕደሩ ንእቶ ኣብ መርገጽ እግሩ ንስገድ ኣብ መዝሙር ዳዊት 34 ቁጥሪ 8 እግዚአብሔር ሰናይ ምዃኑ ጣዕሙን ረአዩን ኣብኡ ዝውከሉ ሰብ ብፁዕ ኣነ ብዝብለኩም መጻሕፍቲ ብዝብልኹም ነቢያት ብዝብልኹም ናይ እግዚአብሔር ሰባት ብዝብልኹም ኣምላኽ ጥዑም እዩ ብዝብልኹም ዘይኮነስ ኣምላኽ ጥዑም ምዃኑ ባዕልኻትኩም ጣዕሙ ናቱ ናብ ማሕደሩ ንእቶ ኣብ መርገጽ እግሩ ንስገድ እንታይ ኢና ክንገብር ናብ ማሕደሩ ክንከይድ ንምንታይ ናብ መርገጽ እግሩ ክንሰግድ ንዝብል እግዚአብሔር ሰናይ ምዃኑ ጣዓሙን ረአዩን ስለዚ ናብ ማሕደሩ ንእቶ ናብ መርገጽ እግሩ ከዓ ንስገድ እግዚአብሔር ሰናይ ምዃኑ ጣዓሙን ረአዩን እዩ ኃይል እግዚአብሔር ነቶም ዝእመንዎ እግዚአብሔር ኣብ ቃሉ እግዚአብሔር ኣብ ችዳኑ ክሳብ ክንደይ እሙን ምዃኑ
اتوم እግዚአብሔር ዘይስዕብዎ አንጻር እግዚአብሔር ዝኸዱ ከመይ ከም ዝዋረዱ እግዚአብሔር ዓይኑ ናብ ዘመኑን ዝረአዮ እዩ ብዛዕባ ታቦት ኣምላኽ ብዛዕባ ቤት ኣምላኽ ክዛረብ ከሎ ዝጠዓሞ ነገር ኣለዎ እዩ ኣብ ቀዳማይ ሳሙኤል ምዕራፍ 5 ካብ ቁጥር 2 ክሳብ 4 ዘሎ ፍልስጤማውያን ከዓ ንታቦት ኣምላኽ ወሲዶም ናብ ቤት ዳጎን ኣተዎ ኣብ ጥቓ ዳጎን ከዓ ኣቐመጥዎ ኣሽዶዳውያን ድማ ንጽብሒቱ አንጊሆም ምስተንስኡ እንሆ ዳጎን ኣብ ቅድሚ ታቦት እግዚአብሔር ብግንባሩ ኣብ ምድሪ ወዲቁ ነበረ ንዳጎን ወሲዶም ከዓ ናብ ስፍርኡ መለስዎ ንጽብሒቱ ወጋሕታ አንጊሆም ምስተንስኡ ድማ እንሆ ዳጎን ኣብ ቅድሚ ታቦት ብግንባሩ ናብ ምድሪ ወዲቁ ነበረ ርእሰ ዳጎንን ክልቲአን ግና ዒዱን ከዓ ተቆሪፀን ኣብ ልዳት ወዲቀን ነበራ ዳጎን እቲ ማእኸሉ ጥራይ ተሪፍዎ ነበረ እግዚአብሔር ዘስተውዕሎ እምሮ ይሃበና እቶም አገልገልትን ህዝብን ንታቦት ኣምላኽ ንሕጊ ኣምላኽ ንትእዛዝ ኣምላኽ ብግቡእ ከኽብርዎ ብዘይምኽኣሉ እግዚአብሔር ነገልገልቱን ንህዝቡን ንታቦት ኣምላኽን ንፍልስጤማውያን ይሕሊፉ ምስሃቦ ፍልስጤማውያን ግን እቲ ንሳቶም ብቅርፂ ምስሊ ሰብ ሰሪሖም ብወርቅን ብብሩርን ብዕንጨትን ሰሪሖም ዳጎን ኣምላኽና ኢሎም ዘምልኽዎ ዳጎን ኣምላኽና ንኣምላኽ እስራኤል ስዒርዎ ኢሎም ኣብ ርእሲ እቲ ታቦት እዮም ኣቐሚጦሞ ከይዶም ምክንያቱ ከምኡ ዝመስሎም ዘሎ እግዚአብሔር ብሓጢኣት ህዝቡ ብዓጢኣት ኣገልገልቱ ዳ ኣወፊዎ ነገልገልቱን ንታቦትን ኣወፊዎ እምበር ዳጎን ሓያል ስለ ዝኾነ ይኮነን ንታቦት ስዒርዎ ስለዚ ነቲ ዝተማረኸ ዳጎን ኣብ ታሕት ይቕሬታ ነቲ ዝተባረኸ ታቦት ኣብ መሬት ኣቐሚጦም ንዳጎን ኣብኡ ኣቐሚጦሞ ዳጎን ኣምላኽና ሓያል ኢሎም ዓፂኦሞም ስከዱ ንጽባሒቱ ግን ዳጎን ኩሉ ኢደ እግሩ ተማታቲሩ ብግንባሩ ተደፊኡ ኣብኡ ጸኒሕዎም እዚ ጥራይ ኣይኮነን እቲ ታቦት ኣምላኽ ኣብ ኢዶም ምስ ሓዝዎ እንታይ ኮይኑ መቕዘፍቲ ኮይኑ ሕማም ኮይኑ ብምግልንጭዋ ዝመስል ክሳቀዩ ጀሚሮም ስለዚ ምስ ጨነቆም ምስ ሓተቱ እዚ ታቦት ኣምላኽ ዝናበቱ እምለስዎ ብኸመይ ኢና ክንመልሶ ኢሎም ብዘደንቕ ነገር ክምለስ ከሎ ንፍልስጤማውያን ስለ ዝቐዘፈ ነቲ ታቦት ምቕባል ክፈርሑ ከሎ ንመጀመርያ ቤት ኣቢዳራ ከም ዝዓረፈ ቤት ኣቢዳራን 3 ወርሒ ከም ዝተባረኸ ካብዚ ናብ ቤት ዳዊት ከም ዝመፀ ስለዚ ልበ ኣምላኽ ዳዊት እግዚአብሔር ሕያዋይ ምዃኑ ጣዕሙን ረአዩ ናብ ቤት እግዚአብሔር ንምፃእ ናብ መርገፅ እግሩ ንስገድ እግዚአብሔር ሕያዋይ ምዃኑ ጣዕሙን ረአዩ ታቦት ኣምላኽን ኣገልገልቱን ህዝቢ ኣምላኽን ኣወሃሂዱ ክገልጽ ከሎ ካህናት እግዚአብሔር ጽድቂ ክለብሱ ከለው ህዝቢ ኣምላኽ ከዓ ይሕጎስ እዩ ምክንያት ካ እንታይ ዝብል ዘሎ ቁፅሪ 9 ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይብሉ ካህናት እግዚአብሔር ጽድቂ ክለብሱ ከለው ህዝቢ ኣምላኽ ብሓጎስ ዕልል ይብሉ ኣብ ትንቢት ሚልክያስ ምዕራፍ 2 ቁፅሪ 6-7 ንሱ ልኡኽ እግዚአብሔር ጎይታ ሰራዊት ስለ ዝኾነ ከናፍር ካህን ፍልጠት ይሕልዋ ንሕጊ ድማ ካብ ኣፉ ይደሊኦም እሞ ሕጊ ሓቂ ኣብ ኣፉ ነበረ ኣብ ከናፍሩ ከዓ በደል ኣይተረኽበን ንሱ ድማ ብሰላምን ቅንዕናን ምሳይ ተመላለሰ ንብዙሓቱን ካብ ኣበሳ መለሰ ከናፍረ ካህን የኣቅባ ህገ እዩ ከናፍር ካህን ፍልጠት ይሕልዋ ስለ ቃላቱ እግዚአብሔር ዝተመስገነ ይሁን ስለዚ እዩ ካህናትካ ጽድቂ ክለብሱ ከለው ቅዱሳንካ ድማ ዕልል ይብሉ እዩ እዚ ብዘይ ምዃኑ እዩ ታቦት ኣምላኽ ተማሪኹ እዚ ብዘይ ምዃኑ እዩ ኣገልገልትን ህዝቢ ኣምላኽን ኣብ ደራዕ ዓሞትን ኣብ ምምራኽን ኣብ መቕዘፍትን ወዲቖም ካብዚ ከም ዝሰውረና እግዚአብሔር እዚ ዝኾነሉ ምክንያት ኣብ ቀዳማይ ሳሙኤል ምዕራፍ 2 ቁፅሪ 22 ኤሊ ከዓ ኣዝዩ ኣረገ እቶም ደቁ ኣብ ብዘለው እስራኤል ዝገብርዎ ኩሉን ነተን ኣብ ድንኳን ምርኻብ ዘገልግላ ኣንስቲ ከም ዝድቅስወን ሰማዕ እግዚአብሔር ሰውረና እንድሕር ኣእምሮ ተደፊኑ ከምቲ ሐዋርያ ቅዱስ ጳውሎስ ኣብ ሮሜ 1 ኢልዎ ዘሎ
نأملاخ كم أملاخ نافلتو كم أملاخ سلازي يقلقلو كم أملاخ سلازي يملخو بحق سلازي يملخو እግዚአብሔር ንዘነውር ርክሰት ኣሕሊፉ ሃቦም ከምዚ ዝመሰለ ደራዕ ከይበፅሓና እዩ ለይትን መዓልትን ክንፅልል ክንምህለል ዘለና እዩ ደቂ ኤሊ ንቅድስና ኣብቲ ቤት ኣምላኽ ዝገብርዎ ዝነበሩ እዚ ኩሉ ነገር እዩ ደቂ ዝገብርዎ ዝነበሩ ኣበሳብቲ ቤት ኣምላኽ እቶም ህዝቢ ንኤሊ እርይ ቁፅር ኣቢሎም ኣብፅሖም እዮም እግዚአብሔር ዘስተውዕል እምሮ ይሃበና بدل هزبون محرد كيدان እግዚአብሔርን ይዝክር ኣብዚ ምዕራፍ እዚ ምክንያቱ ኣብ ቁጥሪ 10 ምእንቲ ዳዊት ባርያ ኻይልካ ገጽ ቅቡእካ ኣይትምለስ ምእንቲ ዳዊት እዚ ምእንቲ በእንተ ዝብል ካበይ ይመጽ ክብሪ ንዝኽሪ ስሙ ይኹን እግዚአብሔር ንህዝቡ ኪዳን ከኣቱ ከሎ ኣብ ካልኣይ ነገሥት ምዕራፍ 19:34 ኣነ ድማ ነዛ ከተማ እዚኣን ምእንታይን ምእንቲ ባርያይ ዳዊትን ይልኽ ካላኸለላን ከድሕናን እየ ስለዚ ኣብ ግዜ ሕዝቅያስ ንጉስ እታ ከተማ በታ ዓላዊ ንጉስ ተኸቢባ ኣብ ዝነበረትሉ ግዜ ብሰናክሬም ኣተሓበ ኸይበባ ዝነበረትሉ ግዜ መውፅእን መእተውን ኣብ ዝሰኣኑሉ ግዜ ናብ እግዚአብሔር ስለ ዝተማዕቆቡ ኣምላኽ ኪዳን ከኣቱ ከሎ ኣነ ድማ ነዛ ከተማ እዚኣ ምእንታይ ኢሉ ምእንቲ ስመይ ምእንታይን ምእንቲ ዳዊት ባርያይን ኢለ ክከላኸለላን ከድሕናን ስለዚ ኸ እዩ ምእንቲ ዳዊት ባርያ ኻይልካ ገጽ ቅቡእካ ኣይትምለስ ኣብ ኢሳያስ 11:4 ብዛዕባ እቲ ክሩት ጉንዲ ወይኒ ካብ እሴይ ክገልጽ ከሎ ግናኸ ንድኻታት ብጽድቂ ክዳኒ ነቶም ዓቃላት ምድሪ ኸኣ ብቕንዕና ኸብይን ببتر عفو نمرد رخوقعة بمنفس كنافر دمان رسيان كقاتلومي صدق خاقنات حقوق امنتون نمعتو مخطو خوني زبل ازنا يدحنت ناي غويتانان مدحنان اسكريستوس كاب تخرط غندويني قبل كله تراينتا يروشاليم تراينتا صباب مدر اسرائيل زمحادر نغوس غيري زردوم نيري انتاي سلازبله كاب تخرط غندويني كاب تخرط غندوين اسيي ካብ ስለዝበለ ጥራይ ከምዚ ይርድኦም ነይሩ እግዚአብሔር ግን በዚ ተሰጋውነት ዝገይሩ ጎይታናን መድኃኒናን ኢየሱስ ክርስቶስ ኣብ ህዝቡ ዝገብሮ ድሕነት ንኽፈልጡን ንኽርድኡን ተስፋ ንኽገብሩን ዝተዋህበ ትንቢት እዩ ኣብ ቁጥሪ 11:12 ምናልባት ደምጊኹም ዝኣተኹም ኣብ መዝሙር ዳዊት 132 ኢና ነስተንትን ዘለና እግዚአብሔር ንዳዊት ካብ ፍሬ ኸርስኻ ኣብ ዝፋንካ ኸቐምጥ ውሉድካ ኺዳነይ ነቲ ዝምህሮም ምስክረይን ተሓለዉ ውሉዶም ድማ ኣብ ዝፋንካ ንሓዋር ክቕመጥ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ ብዙሕ ግዜ ብዛዕባ እዚ ትንቢት ክንገር ከሎ ውሉድካ ኣብ ዝፋንካ ንሓዋር ክቕመጥ እዮም ኢሉ ብሓቂ መሓለሉ ካብኡ ድማ ኣይርሕቕን እዩ ነቲ ቤተ መንግስትን ነቲ ቤተ መንግስትን ነቲ ቤተ መቅደስን ነቲ እግዚአብሔር ዝህቦም ሓላፍነት ገይሮም ጥራይ ይወስድዎ ነይሮም ናብቲ ኩሉ ጌጋ ዘብፅሖም ሊቃነ ካህናትን ፈሪሳውያንን ለዋውያንን ከዓ እዚ ሽግር እዚ እዩ ስለዚ ቤተ መቅደሰይ ቤተ መቅደሰይ ቤተ መቅደሰይ ቤተ መቅደሰይ ክብል ከሎ ኣብ ሓድሽ ኪዳን ነታ ብደሙ ዘፅረያ ነፍሲ ነታ ወራሲት መንግስተ ሰማያት ዝኾነት መወዳእትኡ ናብኡ እዩ ብርግፅ እግዚአብሔር ዝምለኸሉ እግዚአብሔር ዝኸብረሉ ሕጊ ዝነገረሉ ምስጢራቱ ዝፍጸመሉ ቅዱስ ቦታ ቅዱስ መቅደስ ሃኒጹን ሰሪቱን እዩ ልዕሊ ኩሉ ግን እቲ ንቅድሰሉ ቤተ መቅደስ እቲ ንሳለመሉ ቤተ ክርስቲያን ንድሕነትና እንደዘይ ኮይኑ ንምቅዳስና እንደዘይ ኮይኑ መወዳእትኡ ኣዝዩ ክፉእ ዝኸውን እግዚአብሔር ይቅር ይበለልና ስለዚ ኸ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 3 ቁጥሪ 16-17 ቤት መቅደስ ኣምላኽ ምዃንኩምን መንፈስ ኣምላኽ ኣብ ሓዲሩ ምህላውንሲ ኣይትፈልጡን ዲኹም ሓደ እኳ ነታ ቤት መቅደስ ኣምላኽ እንተማሰና ኣምላኽ ከማስኖ እዩ ቤት መቅደስ ኣምላኽ ቅድስቲ እያ እዛ ቤት መቅደስ እዚኣ እውን ንስኻትኩም ኢኹም ብዛዕባ ቤት ኣምላኽ ብዛዕባ ቤተ መቅደስ ብዛዕባ ቤተ ክርስቲያን ክንሓስብ ከለና
إذا كله أجلجلت نمقداس هيوتنا نموراس منجس السمايات بركات إن زي كويننا ترفو على الرعت رئيسه زابير زي استوعب أمورها هبنا أنتمو تابوتو لمنفس قدس وزس أماسنا بيوتو لإكزابير إكزابيرني يا ماسونوي السخاتكم بيت مقدس أملاخكم سلازم بيت مقدس أملاخ سلازمكم نهيوتكم كم دلايكم تقبروا أي تخلونيهم حدا كان تابيت أملاخ تماسنا زابير كماسونوي تابيت أملاخ بخميات الناس وانجيلاوي قدس يوحنس معرف 10:33-35 نحد حدكم فقر انتلاتكم بزدك أمزامرتي مخانكم كله كفلتي أبونا أبيك استسفى ألم بنبعات كسلي وغلو خمت بحبار سمعنا يمسي ملالينا مثل ملالينا شارع ملالينا عمس ملالينا مثل لاي زغنا هزبي إنا إلو بحق بونا خنبعو خلو مسؤون كنبع يقبعنا مخنياتو تزلنا يوخينا يوزلنا أملاخ قن انت إلو نحاد حدكم فقر انتلاتكم بزي دك أمزامرتي مخانكم كله خفلتي سلازي دك أمزامرت كريستوس مخانا مللي ملكة انت زي بلنا دك أمزامرت من مخانا مللي لنا مالك زابير قريب لنا نحاد حدكم فقر انتلاتكم بزي دك أمزامرتي مخانكم كتفلتو إخم اتن يوسف ني حواتو نسشتو حواتو نخفكر صقا ذهبه اتن استيفانوس انداته ጨፍጨፈ ዝገብርዎ ይፈልጡን እዮም እሞ ይቀረበለሎም ኢሉ ናይ ፍቅሪ ስለቶም ዝጨፍጭፍዎ ከይፍረዱ ከይኩነኑ ከይጠፍኡ ክሳብ ክንዲ ዝዘፍቀረ አምላኽ እዚ እቲ ናይ ፍቅሪ አምላኽ እዩ ስለዚ ንሓደ ሕድኩም ፍቅሪ እንተላትኩም በዚ ደቀ መዛሙርተይ ምዃኑ ክትፈልጡ ኩሉ ሰብ ክፈልጠኩም እዚ መለለይ እንደዘየሉ ግን ደቀ መዛሙርት ምን ምዃንና አቀዲሙነቶም ቅድሜና ዝነበሩ ነጊርዎም ንስኻትኩም ደቀ መዛሙርት ምሲ አይኮንኩምን ንስኻትኩም ደቀ አብርሃም አይኮንኩምን ንስኻትኩም ደቀ እግዚአብሔር አይኮንኩምን ንስኻትኩም ደቀ አቦኹም ደቀ ዲያብሎስ ኢኹም ምክንያቱ አቦኹም አብርሃም ከምዚ አይገበረን ብስጋ ደቀ አብርሃም ምዃንኩም እፈልጥ እዩ ንሓድ ሕድኩም ፍቅሪ እንተላትኩም በዚ ደቀ መዛሙርተይ ምዃንኩም ትፈልጡ ኢኹም ስለዚ ህዝቢ አምላኽ ንህይወትና ብኸመይ ኢና ንፈልጥ ኣብ ሓዳርና ብኸመይ ኢና ንፍለጥ ኣብ ደቅና ብኸመይ ኢና ንልለ ኣብ ቤተ ክርስቲያንና ብኸመይ ንፍለጥ ኣብ ህዝብና ብኸመይ ንፍለጥ እግዚአብሔር ግን ክብሪ ንዝኽሪ ስሙ ጎይታናን መድሓኒና ኢየሱስ ክርስቶስ ንጹር ዝኾነ ንሓድ ሕድኩም ፍቅሪ እንተላትኩም በዚ ደቀ መዛሙርተይ ምዃንኩም ኩሉ ክፈልጥ ኣብ ቁፅሪ 13 እግዚአብሔር ንጽዮን ሓሪዋ እሞ መሕደሪኡ ክትከውን በሃጋይ እግዚአብሔር ንጽዮን ሓሪዋ እዚ ሕርየት እዚ እቲ ግብሪ ምድሓን ጽዮን ክብል ከሎ ነቲ እግዚአብሔር ዝመረጾ መቅደስ ናይ ኢየሩሳሌም ጽዮን ክብል ከሎ ነዴና ቅድስት ድንግል ማርያም ወብእሲ ተወልደ እመነ ጽዮን ይብል ሰብ ኢሉ ጽዮን ክብል ከሎ ንነፍስ ወከፍ ተድሕን ነፍሲ ጽዮን ክብል ከሎ ነታ ሰማያዊት ኢየሩሳሌም ኣብ ሰማያዊት ኢየሩሳሌም ኣብ እምባ ጽዮን ኣብ ከረን አምላኽ ይብሎ ኣብ ዕብራውያን ምዕራፍ 12 ስለዚ እግዚአብሔር ንጽዮን ሓሪዋ እሞ መሕደሪ ክትኮኖ በሃጋይ ከሓርያ ከሎ ካብ ኩሉ ጽያፋ ካብ ኩሉ ድኻማ ካብ ኩሉ ጾራ እናቕለለ እዩ እግዚአብሔር ሓሪዋ መሕደሪ ዝገበራ ኣብ ዘካርያስ ትንቢት ዘካርያስ ምዕራፍ 3 ካብ 1 ክሳብ 4 ንኢያሱ ሊቀ ካህናት ኣብ ቅድሚት መልአክ እግዚአብሔር ደው ኢሉ ከሎ ኣርአየኒ ሰይጣን ከዓ ክጻረሮ ኣብ የማኑ ቆይሙ ነበረ ነቲ ቤት መቅደስ አምላኽ ኢኻ ካህን አምላኽ ኢኻ ከናፍር ካህን ይዓቅባ ህገ ዝተባህለ ካህን ጥራይ ዘይኮነ ሊቀ ካህናት እዩ ኣብ ቅድሚ እግዚአብሔር ረአኽዎ ኢሉ ሰይጣን ከዓ ክጻረሮ ኣብ ቅድሚ ደው ኢሉ ነበረ እግዚአብሔር ከዓ ንሰይጣን ኣታ ሰይጣን እግዚአብሔር ይግናሕኻ እቲ ኢየሩሳሌም ዝሓረያ እግዚአብሔር ይግናሕኻ እዚስ ካብ ሓውት ተመንጠለ እያደ ይኮነን በሎይ ኢያሱ ከዓ ረሳሕ ክዳውንቲ ተኸዲኑ ኣብ ቅድሚት መልአኽ ደው ኢሉ ነበረ እቲ መልአኽ ከዓ ነቶም ኣብ ቅድሚ ቆይሞም ዝነበሩ ነቲ ረሳሕ ክዳውንቲ ካብኡ ኣልዕልዎ ኢሉ መለሰሎም
نعو خارئ أبسا خاوص أكلك بلوس كداونتون كدن كخاي كبرين نزغر سميهون أتي ناي كلها أبنه زغنا طفق ودي كان مطفقنا بيت أبوه ملس كله كذا بيت عدقوانا أبيت أبوه عسبا كخونا بزمرس قالو أبوه جنا كدانو لوت قالو كبرين نزغر سميهون سلازي أتي نئياسو لك كهنان زقات أمو هنا أبرئس كلها خمزلو نزا أميننا إغزابير كابير سيطان كان ناقفنا نتزرع سحي خدان لويتو صعدا خدان كالبسنا قدس فقادي أبرأ يوهانس معرف شوعة تصحيف خمزلو كابزح قانقاتات كابزح نقدات كابزح حزبتات صعدا خداونتي لبيسوم أنا فرسية حيزوم مزمور عاود كزمور خلو رأهوم زيون انتاوت يوم مسبلة بتبرتع سبب حلفو كداونتهم بدم تجنشل حاسبهم زي صعدوا يومي زابير مسؤوم يحوسنا سلقالاتو زابير استمسجنا يكون حيل بركة أملاخاوي حبرتي عبد 233 سلستنينا خنستنتن سلسته قصتات ترى ينزلوا مالت سلازن تايلو يجمر أبزي إنه أحوات بحد حبيرهم كنبرس كندي سناين كندي تعمني أبز حلفة سومنات أبز حلفة خلطة سومنات بزعبة حبرت بزح نجر تزاربي كبرنا زخر سميهم كاب تقول استوى هذا حبرت جن التحبرت مس أملاخ زلنا حبرت قرعين ده زي كوين بتنقبرو مسكال أو تحبرت كا بمسرت مس أملاخ زحبرنا يو حبرت أنت كوينو إذا حبرت زخ صاب كندي تعمن سناين مخان سلازي حيل بركة حبرت أملاخ يزجلس أبز معرف زي إنه أحوات بحدا حبيرهم كنبرس كندي سناين كندي تعمن أفقر أملاخ أب دحنت أب حكي أب نسحاخ حبر خلو نازح حبرت زخ أخمي قرنا خنحزو كم زقبارنا أبناي نقول صلتنا بيت خريستيان سريعة كل جزء أب نصليو أب إفيسون معرف 4 قصر حد حساب 4 زلو دقيم أنا أسر بقويتا نتزتس أوعهم لسوع بقعات كونكم كتمالالسو معدكم على نتزتس أوعنا لسوع عدهنات كميجرنا بقعات كم نخون بتحت النازل بلن بلوهاتن بهداتن نحد حدكم بفقر الناس أوركم بزح جزيان بيبنا يلونا بزح جزية سمعنا يلونا بزح جزية سابقنا يلونا بزح جزية تسابيق لنا له جن أبيوتنا كمين نوروي حتوي بتحت النازل بلن بلوهاتن بهداتن نحد حدكم بفقر الناس أوركم يل نتحبرت منفس بمأسر السلام غيركم كتحلوه تقادلوا كم تبحانت تسفى صوعهم دما حدا سجان حدا منفس نيهم كبرنا أملاخ يغون تمالي زابير بحاونا داكون مكي على غيروسي أملاخ بنصري له بزعبا سلامسي سبخت سلام ممهران سلام أيبلن تايلو جبرت السلام سلازي ناتي فقري بمأسر سلام أميركم كتحلوه تقادل إنه أحوات بحدا خنبرس كندي سناين كندي تعمني كم تخبر زيتي أبرئسي أبجحم أرون ناب زفر لبسو زواردي كبر زيتي أبولي كدان نبيات كهنات نجستات زقبوا لي كبر زيتي أب حدث كدان جن مستيرا ميروني قدوس كبي أتنا حمومات زيتي سلاز مسل ولدنا زورس يواب حدث كدان إجزي أبي رابع بركة هي النزل علم عزيزي إمو كم تنابخران اللي هرمون زوردي إجزي أبي رابع أبت حبرت أبت أملاخ زلوا حبرت باسم أملاخ زمت حبرت بحق أملاخ زمت محرت بفرحات أملاخ زمت محرت بفقر أملاخ زمت محرت إجزي أبي رابع أنت عزيزي بركة هي نزل علم عزيزي سلقالات إجزي أبي رستمس جنيهون سلازي كابزي أستنتنا ناي 233 مكرانا ذكرنا مكرانا نا أملاح كنقرب مكرانا نا ذكرنا شجرنا نا تصبنا خنماررن كنقرمرمن تنفسفاخن قرصن زي كونس مكرانا شجرنا نا بእግዚአብሔር كنمعقب أملاح أبلعلي
لعل عقمنا خنفتن كمزي حدقنا كنستوعل كقصعنا خلون ناي قدسنو تخافلتن خنكون نتقمنا خمس قصعنا كنردع زحسبلنا كل حساب دحان مخانو خنفلت እግዚአብሔር ይደግፈና ስለዚህ ቃል አምላክ እንታይሉ አመዝሙር ዳዊት 55 ቁጥር 22 ጾርካ ናብ እግዚአብሔር ደርብዮ ንሱ ኸድና ግፈካዩ ነጻድቅ ሰከልከል ክብል አይሐድጎኒ ጾርካ ናብ እግዚአብሔር ደርብዮ ልበ አምላክ ዳዊት አምላክ ነዳዊት ኩሉ መከሩ ዘከረሉ እዚ ሽግር አለኒ እዚ ጭንቅለኒ ናመን የዝኸዶ በኸመ የዝፈትሖ ወይ ስልጣን ስለዝነበሮ ኃይል ስለዝነበሮ ሰራዊት ስለዝነበሮ ዋልታን ኩናትን ስለዝነበሮ ቢኢደወነን ክፈትሖ አይፈተነኒ ክፈትሖ እንደዝደል ነይሩ አምላክ ሕሊፉን ሂብዎ ነይሩ ነዳዊት ኩሉ መከሩ ዘከረሉ ኦ ጎይታ ሎሚ ኩሉ መከራ ይዘከረለይ ሎሚ ኩሉ ሕማም ይዘከረለይ ሎሚ ኩሉ ጾርና ዘከረልና ከነብሎ ስለዚህ ሰብክ ጾሮ ዘይክእል ፈተና ይበጽሐኩምን አምላክ እሙን ይሞ ምስቲ ጸባባኹም ምጽዋር ምእንቲ ክትክሉስ መውጽእ ገይርልኩም አሎ ልዕሊ ዓቕምኹም ክፍተኑ አይሐድገም እዚ ባህሪ አምላክ እዩ ቀዳማይ ቆሮንቶስ ምዕራፍ 10 ቁጥር 13 እግዚአብሔር እሙን ሰብ ጾሮ ክጾሮ ዘይክእል ፈተና አይበጽሐኩም ስለዚህ እንተ ኸቢዱና አተሓሓዛ አጣመራ አረዳዳ ተጸጊምና ያለና ማለት አምላክ ግን ዋላ እንዳተቀንዞና ዋላ እንዳኸበደና ولا ندات تجنقنا أملاخ ببهاري إجن لعل عقمنا كنفتن أي حد جننا بزح جزية لعل عقمنا زخون نحنا نتقول دايك كنحلال خلنا ناي بزح جزية خمسة معنا يو أدينا سارة نما حسن كخباره هو نزارخ خم كواخب تخما سماي كبزح إيه نزتبه لتسفع بجزيان بعد ما يكونتات تسفع قريت أبخال ما قد ختفتها بما قد أجار ختفتها مسفتنت كساب كندي كم زتوجدت كساب كندي نبرهان كم زي شجرته كساب كندي نأجار كي تدفون كم زت أجمعت تقال تصحيف سلازي كنردوز لنا أملاخ أبزخونا يكون كونتات لعلى عقمنا كنفتن أي حد جنن إذا بهر أملاخي كقص عنا خلوا أجزابير نخوجد إلو زوس دوب سقوم تيلن أجزابير كقص عنا خلوا هوري قدس باولوس إبراهيم عرف 10 قطر 10 7 3 زلو انت إلى زلو እግዚአብሔር ናይ ቅድስንኡ ተኻፈልት ምእንቲ ክንከውን ነጠቕመና እዩ ዝቐጽዓና ንእሽተይ ክኸብደና ከሎ ንእሽተይ ክንቅንዞ ከለና ድኹም ምዃነይ ምጻር ሲኢነዮ እምበር እግዚአብሔር ዝቃንዛዝስ ንመቕጻዕቲ ንምጥፋእ ንምጉዳእ ኢሉ ኣየምጾን እግዚአብሔር ናይ ቅድስንኡ ተኻፋሊ ምእንቲ ኸውን እዚ ሕማም ዝጾር ዚ ሽግር ዛምጽለይ ዘሎ ኢልና ክንሓስብ እዩ ኣሞዳታ ከዓ እቲ ቃሉ ብዘይ ምስምዖም ነቲ ብነቢያቱ ገይሩ ዝሃቦም ቃል ብዘይ ምስምዖም ንባቢሎን ኣብ ዝወረዱሉ ንጽባሒቱ ዝተዋህበ ተስፋ ኣብ ትንቢት ኤርምያስ ምዕራፍ 29 ቁጥር 11 ኣነ ዝሓስበልኩም ሓሳብ ድሓን ተስፋን መፈጸምታን ክበኩምሲ ሓሳብ ድሓን እምበር ሓሳብ ክፉእ ኣይኮነን እዩ ክብሪ ንዝኽርስም ይኹን ስለዚህ ህዝብ እግዚአብሔር ጾርና ናብ አምላክ ክንድርብዮ አምላክ ልዕሊ ዓቕምና ክንፍተን ከምዚ ሓድግና ዝበሃረ አምላክ ንዓና ስለ ዘፍቀረና ወይ ጽቡቕ ስለ ዝገበርና ይግባአና ኮይኑ ዘይኮነስ አምላክ በባህሪው ንማንም ልዕሊ ዓቕሙ ክፍተን ኣይሓድጎን ልዕሊ ዓቕምና እንተዳ ኮይኑ ከምቲ ያዕቆብ ኢልዎ ዘሎ ምዕራፍ 4 ሰብ አምላክ ኣይፍትኑ እግዚአብሔር ግን ሰብ ግን ባዕሉ እዩ ዝፍተን እቲ ካብ ውሽጥኹም ዝወፅእ እዩ ሽግር እዩ አምላክ ግን ልዕሊ ዓቕምና ክንፍተን ኣይሓድገናን እግዚአብሔር ንዓና መሪር ዝመስለና ንዓና ከቢድ ዝመስለና ዘይተጸበናዮን ነገር ከጋጥመና ከሎ ከዓ እታ ናይ ዕብራውያን አምላክ ናይ ቅዱስንኡ ተኻፈልቲ ምእንቲ ክንከውን ንጠቕምና እዩ ዝቐጽዓና ቅጽዓት ዘበለስ ንግዚኡ ሰላም ዘለዎ ኣይመስልን ነቶም ዝለመድዎ ግን እንታይ ኢሉ ሓጎስን ሰላምን ندحراي جنانتهم زلمدو ناي سلام فرصدكيو زفريلهم كل غزي خا እግዚአብሔር زحسبلنا حساب دحان مخانو مرد انا زحسبلكم حساب دحان تخوينو دان منتاي نبابيلون اوريدن
حساب دحان تداخوين دا أسلمتاي 7 عمت زأكل أبارنن سلازي اتمقدي قدميو كي تقزعو بابلون كي وردو أما كراخي آتو كاب كي كرحقو كاب ملخوت آت كرحقو كاب رخصات كرحقو ما كبيروم كنبرو ببرخات بحرا كنبرو أزينا يرساوعي تأملا قدافو إلو بنبياتو دقاقي مازا أيوة جن እግዚአብሔር ካብደለኹም ኢሉ ካብደለኹም ንባቢሎን ከውርደኩም ከለኹ ክፉእ ሓሳብ ኣይኮነን ኣው ሰሪሐ ኣው ኣረድኤ ናብ ሞታኹም ክመልሰኩም ኢሉ ስለዚ ህዝቢ ኣምላኽ ጾርና ናብ ኣምላኽ ከንደርቢ ኣምላኽ ልዕሊ ዓቕምና ከምዘ ይፍትነና እዚ ባህሪ ኣምላኽ ከነለሊ ኣምላኽ ክቐፅዓና ከሎ ናይ ቅድስንኡ ተኻፈልቲ نخجبرنا يلي قزعنا كم زلوا كنفلت أمود أتخا حساب እግዚአብሔር نعنا حساب دحان مغان دك أيت أفيهم نيروم ترخيبهم ميتهم نيروم تنسيهم كنحقوس يقبعنا زبل انبر أبينيركم زبل أملاخ يكونن إذن بحق أنيان السحانة بأملاخ مسن من لست لا إذن النامو لومي قدايناس أقامنا عتياتنا ذكرنا بحق أنيان السحانة بأملاخ كن من لست صورنا بأملاخ كن دربي صورنا أملاخ كالعللنا نكفتح لنا كبري قدس فقادي هنا لنا نمالخ تقدس بيت خريستيان صنيلكم بهدات سلا سمعكمو أتقبروا وصولت كل እግዚአብሔር اسمعكم سأقا بيتانان مدحينا نيس كريستوسن فقراء أملاخن حبرات منفس قدسن أبصرها سيو نابلع القدسان أبوتاتنا هواريات كم زوردة حجو نابلع لي نابلع لخلهم عزفن دربن كوين يرد سلق علاتو እግዚአብሔር استمسقنا يكون